ትንቆት ብዝብል ኣርእስቲ መፂና ኣለና ገለ ሰባት ኣብ መስመር ርኢ ኣለኹ ሓደ 7 ወይ 6 ዝኾኑ ሰባት እዚ ትሕዝቶ እዚ ንገለ ደቃይቕ ክኸይድ እዩ ትከታተሉ ዘለኹም ሰባት ሼር ክትገብሩ ትሕዝቶና ክትከታተሉ ንዕድመኩም እዚ ኣብ ስእሊ ትሪእዎ ዘለኹም ሎሚ ቢቢሲ ዝዘርግሖ ስእሊ እዩ ምናልባሽ ትርእስቲ ከምኡ ኣይኮነን ነይሩ ትርእስቲ ፅንሕ ኢልና ክንመፅእ ኢና ኣብ ትግራይ ዘሎ ኩነታት እንታይ ዝመስል ከመይ ዝኸውን ዘሎ ኣብ ትግራይ ዘሎ ኩነታት ኣብ ዝተፈላለየ ናይ ዩቲዩብ ማዕከናት ዜና ንትግራይ ብዝድግፉ ሰባት ወይ እውን ናይ ትግራይ ኣክቲቪስት ዝበሃሉ ሰባት ነቲ ኩነታት ከመይ እዮም ዝገልፅዎ ዘለዉ ሓቀኛ ኩነታት ናይቲ ኣብ ባይታ ዘሎ ምንቅስቃስ ከ እንታይ ዝመስል ዝተፈላለየ ዜናታት ኣብ ግምት ብምእታው ነዚ መደብ እዚ ኣዳሊና ኣለና ምክትታልኩም ንዕድም ሼር በልዎ ኣካፍልዎ ኣብ ታሕቲ እውን ርእቶታትኩም ክፅሕፉልና ክንፅበ ኢና ስለዚ ንምጅማር ዝኣክል ናብዛ ቢቢሲ ዝዘርግሕዋ ዜና ክንመፅእ ቢቢሲ እንታይ እዮም ዝብሉ ዘለዉ እቲ ህዝቢ ዝበሎ ናብ ቢቢሲ ዘብፅሖ ሓበሬታ ጠቒሶም ንስረቕን ንቕተልን ኣለና ካብ ኩናት ዘይነኣኣስ ስጋት ፀጥታ ኣሎ ይብሉ ኣለዉ ነበርቲ መቐለ ብምባል እዚ ዜና እዚ ቢቢሲ ዘርጊሑ ኣሎ ኣብ ትግራይ ዘሎ ሓቀኛ ኩነታት ከምቲ ዜና ዓወት ብምባል ብዝተፈላለየ መሪሕነት ዝግለፅ ዘሎ ዘይኮነ ኣብ ዝተፈላለየ ግንባራት ኣብ ምዕራብ ትግራይ እሶም ዝጠቕስዎ ማለት እዩ ካልኦት ድማ ብሕሞራን ወልቃይትን ዝፈልጥዎ ዝካየድ ዘሎ ኩናት ኣዝዩ ህልቂት ዝመልኦ ኩነታት ከም ዘሎ ኣብ ዓፋር ዝነበረ ኩነታት ድማ ከምቲ ብዙሕ ሰብ ዝፈልጦ ሕጂ እኳ ሃዲኡ ኣሎ እንተተባህለ ግን እቲ ኣብኡ ዝነበረ ዜናታት ምስ ብዙሕ ህልቂቱ ዝኸደ ኩናት ምዃኑ እዩ ዝግለጽ ናብ ኤርትራ ብሸነኽ ባድመ ከምኡውን ሸራሮ ዛላምበሳ ጾሮና ዝተፈላለየ ቦታታት ናይ ኤርትራ ምስ ግንቦት 24 መዓልቲ ናጽነት ኤርትራ ብምትእስሳር ዝተፈተነ ፈተነ ዕዉት ከም ዘይነበረ መላሲ ኣውያት ዘይብሉ ሰብ ከም ዝጠፍአ ዝገልጽ ዜናታት ክግለጽ ጸኒሑ እዩ ስለዚ እቲ ሓቀኛ ኩነታት ኣብ ከተማ መቐለ ዘሎ እዚ ቢቢሲ ኣውፅኦሞ ዘሎ ስለዚ ዝዕወት ዘሎ ሓይሊ ዝስዕር ዘሎ ሓይሊ ኣብ ጽቡቕ ቁመና ዘሎ ሓይሊ ህዝቡ ንስርቅን ንቕትለትን ኣይድርብዮን እዩ ስለዚ ህዝቢ መቐለ የማርር ከም ዘሎ ንገልጽ ኣብ ካልእ እውን እቲ ብወገን ናይ ትግራይ ኣክቲቪስትን ናይ ትግራይ ዩቲዩበራትን ዝብልውን እቲ ሓቀኛ ኩነታት ኣብ ባይታ ዘሎን ፍልልይ ከም ዘሎ ናይ ዝተፈላለዩ ካልኦት ማዕከናት ዜና ክንርኢ ክንፍትን ኢና ምክትታልኩም ክትቅጽሉ ሼር ክትገብሩ ኣብ ተስፋና ቲዩብ ዘለኩም ርእቶ ክትፅሕፉ ነዚ ኩነታት እዚ ዝህልወኩም ግምት እውን ክትፅሕፉልና ሼር ላይክ ኮሜንት ክትገብሩ ንዕድመኩም ሓደ ካብቶም ናይ ትግራይ ዩቲዩበራት እዚ ትሪእዎ ዘለኹም ማዕከን ወይ ማዕኸን በተፅሒፍዎ ዘሎ ዜና መልሕቕ እዩ ዝብል እዚ ማዕኸን እዚ ጠቒስዎ ከም ዘሎ ብላዕሊ ዘሎ ክንሪኦ ተፈቲና ኣብ ትግራይ ንሃገርነት ዝጉስጉስ ደርፍታት ከይስርሑ ተኸልኪሉ ትግራይ ሃገር ክትከውን እያ ሃገር ክንከውን ዓቕሚ ኣለና ምዝነበረ ብዙሕ ውጡናት ካብ 1985 ምስኣል ናይ ዓባይ ትግራይ ጀሚርካ ዝነበረ ክሳብዚ ኣብ 3 ዓመት ዝተረኣየ ምንቅስቓስ ናብዚ ደረጃ ዝበፂሑ ኣብ ትግራይ ሃገር ክንከውን ኢና ዝብል ጎስጓስ ከይትጉስጉስ ደርፊ ከይትደርፍ ተባሂሉ ኣሎ ኣብ ታሕቲ ባጀት ክኸውን ዝግብኦ በጀት ትግራይ ኢሎም ኣለዉ ባጀት ኣብ ናይ 2015 ኣብ ዝመፅእ ዘሎ ናይ ኢትዮጵያ ኣቆፃፅራ ናይ ኢትዮጵያ እኳ ክንብሎ ይንኽእልን ግን ናይ ግእዝ ናይ ኦርቶዶክስ ቤተክርስትያን ኣቆፃፅራ 2015 ባጀት ክፍቀድ ምዃኑ ንትግራይ ዝተዳለወ ኩነታት ዝተዳለወ ነገር ከም ዘሎ ይገልጹ ኣለዉ
ብዛዕባ ሰራዊት ኤርትራ ጽሒፎሞ ዘለዉ ሓደ ቦጠሎኒ ሰራዊት ኤርትራ ብሸነኽ ምዕራብ ትግራይ ኣትዮም ዝብል እዚ ንጹር ኣይኮነን ምናልባሽ ኣብቲ ቻነል እቲ ከድኩም ክትሪእዎ ትኽእሉ ብዙሕ ሓደ ኣሃዱ ሓደ ቦጠሎኒ ከምኡውን ኣባላት ክፍለ ሰራዊት 67 ከም ኢዶም ከም ዝሓቡ ናብ ትግራይ ዝገልጽ ኣሎ ኣብ ካልእ ዜና ክንሪኦ ኢና እዚ ግን ሓሶት ምዃኑ ዝገልጹ ብዙሓት ምንጭታት ኣለዉ ኣብ እዚ ድማ ከምዚ ኢሎሞ ዘለዉ ሓደ ቦጠሎኒ ሰራዊት ኤርትራ ብሸነኽ ምዕራብ ትግራይ ኣትዮም ዝብል ዘሎ እቲ ዝነበረ ናይታ ቦጠሎኒ ምንቅስቓስ ኣብ ሸነኽ ደንከል ምንባሩ ኣብ መንጎቶም ኣባላት ዝኾነ ዘይምርዳእ ከም ዝነበረ መወዳእታ ግን ሽግራቶም ፈጢሖም ናብ ኤርትራ ከም ዝተመልሱ ዝገልጽ ሓቀኛ ኩነታት ከም ዘሎ በፂሕና ኣሎ ክንቅጽል ናብተን ከምዚአን ዝኣመሰላ ዜና ዝዝርግሓ ዘለዋ ቻነላት ክንከይድ ኣብዚ ትሪእዎ ከም ዘለኹም 15 ሚልዮን ንትግራይ ክወሃብ ምዃኑ ሰራዊት ኤርትራ ክፈርስ ጀሚሩ ገዱ ስለምንታይ ተሰጊጉ ጎንደር ኣስመራ ምኻድ ሕልሚ እዩ ዝብል ከም ዓላትኩም ኢንተርቴይንመንት ዝብል ሓደ ኣብዚ ጎስጓስ እዚ ኣንጻር ሰራዊት ኤርትራን ህዝቢ ኤርትራን ወፊሩ ዘሎ ሓደ ቻነል እዩ እዛ ጎንደር ኣስመራ ምኻድ ሕልሚ እዩ ዝበላ ዶክተር አብይ እዩ ዶክተር አብይ ወያነ ኩናት ብምግባሩ ሰላም ኣይመረፀን ስለዚ ምስ ኣምሓራን ምስ ኤርትራን ተባኢሱ ማለት እዩ እምበር ሕልሚኡ ኣይበለን ሕልሚ ከም ዝኸውን ገይርዎ ባእሲ ፈጢሩ እዩ እቲ ሰራዊት ኤርትራ ምፍራስ ጀሚሩ ዝበሎ ዘሎ ምስታ ሓንቲ ኣሃዱ ኣቐዲምና ዝገለጽናዮ ምስኡ ዝተኣሳሰር እዩ ኣሃዱ ግን ሃዲማ ወይ ኢዳ ሂባ ዘይኮነት ዝኾነ ዘይምርዳእ ተፈጢሩ ከም ዝነበረ መወዳእታ ግን እቲ ኩነታት ከም ዝተፈትሐ ዝገልጽ ዜናታት ንሰማዕ ኣለና ካልእ ኣብዚ ታሕቲ ሰበር ዜና ብዝብል ብፐርፕል ጽሒፉ ዘሎ መደንገጺ ጀነራል ኢትዮጵያ ብመርዚ ተቐቲሉ ብድብያ 5 ወታደራት ዝፀዓና መካይን ማለት እዮም ተሓምሺሾም ደዳብ ሸራሮ ዝመርሑ ሰለልቲ ተታሒዞም ቲዲኤፍ ከበድቲ ብረት ዝፀዓና መካይን ማሪኾም ዝብል ዘሎ እዚኣ ባይቶና ሚድያ ትብል እያ ድሓር ክንመፃ ኢና እዚ ብዝደሎ ንስቕልካ ሓሶት ብምግዋሕ ልቢ ናይ ዝተፈላለዩ ክስሎ ቢኦም ዝኽእሉ ዝበሃሉ ወገናት ንምርካብ ዝግበር ዘሎ እዩ እንታይ ማለት እዩ ጀነራል ኢትዮጵያ ብስሚ ተቐቲሉ ምናልባሽ ኣብቲ ናይ ሰሜን እዝ ዝነበረሉ ግዜ እሶም ባዕሎም ዝሰመምዎ ሰብ ነይሩ እስካብ ሕጂ ግን ዋላ ሓንቲ ማለት ብሂወት ከም ዘሎ እዩ ዝንገር ሓንቲ ደብዳብ ሸራሮ ዝመርሑ ሰለልቲ ተታሒዞም ትብል ዘላ ሸራሮ እቲ ቦታ ኩናት ስለ ዝኾነ ዝተፈላለየ ደብዳባት ነይሩ ከም ዝነበረ ፍሉጥ እዩ ግን እቶም ሰለልቲ ትግራዎት እዮም ድዮም ዝብሉና ዘለዉ ምናልባት ነቲ ቻነል እቲ ዘለዎ ካልኦት ሕሶታት ምስ ተኸታተልና ከነቕርበልኩም ኢና ኣብዚ ፍልይ ዝበለ ዜና እቲ ብወገን ናይ ትግራይ ቻነል ዝግለጽን እዞም ካልኦት ናይ ኢትዮጵያ ቻነልታት ዝገልጽዎም በበይኒ እዩ እቲ ዓወት ናይ ኤርትራ ዘጋውሑ ብዙሓት ቻነላት ኣለዉ ናይ ኤርትራ ሰራዊት ናይ ሕወሓት ናይ ወልቃይት ውጥን ኣፍሺልዎ ዝብል ዜና እዚ ፈታ ዴይሊ ኒውስ ዝብል ኣዝዩ ህቡብ ዝኾነ ናይ ኢትዮጵያ ቻነል ገሊጹ ኣሎ ስለዚ ናይ ኤርትራ ሰራዊት ብዙሕ ይሰርሕ ከም ዘሎ እዩ ዝግለጽ ዘሎ ይዕወት ከም ዘሎ እዩ ዝግለጽ ዘሎ እቲ ብወገን ናይ ሕወሓት ቻነላት ዝቐርብ ዘሎ ግን ካብ ዝሓቂ ዝረሓቐ ምዃኑ ኢና ክንገልጽ ንኽእል በዚ እንሪኦ ዘለና ዜናታት ማለት እዩ እዚኣ ፀሓይ ብራቕ ሚድያ ትብል ሓንቲ ካብቶም ናይ ተጋሩ ቻነል እያ ሸዓብያ ዋላ ከዓ ነቲ ሽም ፅሒፎም ዘይክእልዎ ሻዕብያ እዩ ኖት ሻዕብያ ኣብ ድፋዖም ተቐቢሮም ግንባር ባድመ ተጀሚሩ ታንክታት ተማሪኸን ዝብል ኣብ ላዕሊ ፅሒፎም ኣለዉ ሕሞራ ለቂቖም ወፂኦም ካድረታት ይልቀሙ ኣለዉ ደመቀ ዘውዱ ዕጫ ዘመነ ካሴ በፂሕዎ
ሕጂ እዚ በብሓደ እንተርእናዮ ኣብ ልዕሊ ሰራዊት ሻዕብያ ዓወት ዝተፈጸመ የለን ነዞም ምሩኻት ኢሎም ከቕርቦም ዝጸንሑ ኣብ ከባቢ ሸሸቢት ጨውዮም ዘምጽዎም ኣብ ልዕሊ ሻዕብያ ክዕወቱ ስለ ዘይከኣሉ ጥዕና ጸገም ዘለዎም ኣብ ካልእ ሲቪላዊ ስራሕ ዝነበሩ ሰብ ጨዊኻ ብምምጻእ ምሩኽ ትብል እንትኾንካ ዓወት የብልካን ማለት እዩ ግንባር ባድመ ተጀሚሩ ግንባር ባድመ ሕጂ ኮነን ተጀሚሩ ልዕሊ 20 ገለን ዓመት ዝኸደ እዩ እስካብ ሕጂ ከዓ መፍትሒ ኣይተረኽበሉን ታንክታት ተማሪኸን ኣብ ሕጂ ሕወሓት ከምዚ ምምራሕ ክገብረሉ ኣብ ዝኽእል ቁመና የለን ኣብ ታሕቲ ዘሎ ብዛዕባ ደመቀ ዘውዴ ዝምልከት ዕጫ ዘመነ ካሴ በፂሕዎ ዝበሃሉ እዚኦም ካብቶም ናይ ፋኖ ኣባላት ኮይኖም ንሕወሓት ትግራይ ኣቲና ክንድምስስ ኣለና ዝብሉ ዶክተር ኣብይ በዚ ሕጂ ዘለዎ ኩነት ግን ኩናት ክቕፅል ከም ዘይብሉ ኩናት ደው ክብል ከም ዘለዎ ወሲኑ ኣብኡ ምስ ማዕ ተሳኢኑ ዘመነ ካሴ ክቃወሞ ጸኒሑ ዘመነ ካሴ ኣብ በረኻታት ናይ ክልል ኣምሓራ ከም ዘሎ እዩ ዝግለጽ ደመቀ ዘውዱ እውን ካብቶም ወታደራት ዝነበሩ ናይ ኢትዮጵያ በዓል ማዕርግ ወታደር እዩ ከም ናይ ዘመነ ካሴ ናይ ፋኖ ከምኡ ፍሉይ ሓይሊ ናይ ኣምሓራ ትግራይ ኣትዩ ንሕወሓት ክድምሰስ ኣለዎ ዝብል መርገፂ ዘለዎ እዩ እቲ ኣብ መንጎ ከምዚ ዝብል መርገፅን ሰላም ንምምጻእ ኩናት ደው ክብል ኣለዎ ዝብል መርገፂ ናይ ዶክተር ኣብን ዘይምስማዕ ተፈጢሩ ኣሎ እንተኾነ ግን እዞም ሰባት እዚኦም ስጋብ ሕጂ ኣብ ብሂወት ኣለዉ ኣብ ገለገለ ማዕከናት ተቐቲሉ ዝብል ዜና ዘመነ ካሴ ተቐቲሎሞ ዝብል ዜና እውን ተሰሚዑ ኣሎ ሒዞሞ ዝብሉ እውን ኣለዉ ብዝኾነ ተቃውሞታት ከም ዘለዎ ኮይኑ እቲ ኣጋኒንካ ምቕራብ ናይ ዘን ቻነላት እዚአን ግን ደረት ክገብርሉ ከም ዘለዎ ዘመልክት መስልን እንተ ሓንቲታ ካድረታት ይልቀሙ ኣለዉ ትብል ከምኦም ዓይነት ከም ዘመነ ካሴ ደመቀ መኮንን ኩናት ዝጉስጉሱ ሰባት ኩናት ዝጉስጉሱ ጥራይ ደይኮነ ነቲ ናይ ማእከላይ መንግስቲ ሰራዊት ከም ሰራዊት ኒዕቆም ምስ ወያነ ንምውጋእ ካልእ ከምቲ ወያነ ዝኸደቱ ካይዳ ክኸዱ ዝጸንሑ ሰባት እዮም ስለዚ ኣብዚ መርገፂ ናይቶም ተጋሩ ንገርመካ ይበት ሓደ ወገን ናይ ትግራይ ዕጡቕ ሓይሊ ኣቑምካ ንኻልኦት ምቅዋም በታ ወገን ከዓ ንኻልኦት ምትብባዕ እንታይ ማለት እዩ ዝብል ክርአ ዝግብኦ ዜና መስለኒ ምስቲ እዞም ከምዚኦም ዝበሉ ሓይልታት ዝሰርሕዎ ካልእ ዜና ፍልይ ዝበለ ዜና ድማ ከም አንድ ኣፍታ ወይ ዴሊ ፈታ ዴሊ ኒውስ ዝበሃሉ ዝሰርሕዎ ዜናታት ኣሎ ንኣሜሪካ ዘፍረሓ ናይ ኤርትራ ሰራዊት ኣብ ወልቃይት ዘለዎ መርገፂ ዝገልጽ ዜና ሰሪሖም ኣለዉ ስለዚ ሰራዊት ኤርትራ ምስ ሓይሉ ከም ዘሎ ዝገልጽ እዩ እዚ ዜና ዝንባዕሉ ማለት እዩ ኣብዞን ተወሳኺ ብዛዕባ ሰራዊት ኤርትራ ተገሊጹ ኣሎ ናይ ኤርትራ ወታደር ብዝገበሮ ስርሒት መቐለ ተሓሚሳ ከም ዘላ ዝገልጽ ዜና እዩ እዚኣ ሓንቲ ናይ ተጋሩ ማዕከን ዜና እያ ኣዝዩ ዝገርም ዜናታት እዮም ዝሰርሑ ዘለዉ እዞም ሰባት እዚኦም ሰበር ኢሎም እዮም ዘውፅዎ ምናልባሽ ፈጠራ ኢሎም ኢልና ክንገልጾ እዩ ዝሓይሽ መንግስቲ ኤርትራ ካብ ትግራይ ዝወረሮም ናውቲ ኣፍሊጡ እንጂ ካብ ትርእስቲ ተበጊስካ እዩ ዝበላሽዎ ማለት እዩ ዝወረሮም ንብረት ኣይወረርኒ ንብረት ይውሰድ እዩ ነዚስ መንግስቲ ኤርትራስ ኣሚኑ እዮም ዝብሉና ዘለዉ ኣፍሊጡ ከምዝን ወሲደ ከምትሶም ዝብልዎ ማንካን ድስቲ ኩስኩስትን ወሲደ ኢሉ እዮም ዝብሉ ዘለዉ ማለት እዩ እቲ ዝኾነ ኩነታት ኩሉ ሰብ ዝፈልጦ እዩ እቲ ኩነታት እንታይ ነይሩ ናይ ኤርትራ ሰራዊት እንታይ ሰሪሑ ምናልባሽ ኣብ ካልእ ግዜ ንመፅኦ ንኸውን ብፍላይ ኣብቲ ምዕራብ ትግራይ ዝብልዎ ናይ ኤርትራ ሰራዊት ንህዝቢ ከም ዝሓለየሉ ተዓሚፀን ከምዚ ኮይነን ዝበሃላ ናይ ሓሶት ናይ ፈጠራ ዜናታት ምዃኑ ዝገልጽ ብዙሕ ነገራት ኣሎ ብዝኾነ መንግስቲ ኤርትራ ካብ ትግራይ ዝወረሮም ናውቲ ኣፍሊጡ ዝብል ሓሶት እዩ ኣብ ልዕሊ ብልጽግና ከቢድ ክሳራ ኣውሪዱ ፍሉይ ልኡኽ ሃገር ኣሜሪካ ናብ ምብራቕ ኣፍሪቃ ኣብዚ ሓደ ኣብዚ ዓመት እዚ 3 ፍሉያት ልኡኻት ናይ ኣሜሪካ
ናብ ምብራቕ ኣፍሪካ ከም ዝተላእኩ ዝገልጹ ዝተፈላለየ ዜናታት ክስርሑ ጸኒሖም ኣለዉ። ኣሜሪካ ኣብ ቀርኒ ኣፍሪቃ ክትሰርሖ ትሓስብ ምስ ናታ ጂኦፖለቲካዊ ረብሓታት ይሰልጣ ከም ዘየለ ዝገልጹ ዘርእዩ ምልክታት ኣለዉ ማለት እዩ። እዚኣ እውን ኩሉ ሚድያ ትበሃል ኣንጻር ኤርትራውነትን ካብ ዝወፈሩ ሓንቲ ቻነል እያ። ኢትዮፎርም ዝበሃል እዚ ኣብ ጸጋማይ ኣብ የማን ፊት ንፊት ከም ዝረኣየኩም ዘሎ ኣብ የማን ጫፍ ዘሎ ሓደ ጋዜጠኛ እዩ። ቅድም ናይ ኢኤንኤን ትበሃል ቻነል ምስ ሓደ ወለ ጊዮርጊስ ዝበሃል ትግራዋይ ይሰርሕ ነይሩ። ድሓር ኢትዮፎርም ትብል ዩቲዩብ ቻነል ፈጢሩ ሓሶት ዝሰርሕ ዝነበረ ጋዜጠኛ እዩ። ቅድሚ ሕጂ ተኣሲሩ ነይሩ፣ ሕጂ እውን ተኣሲሩ ኣሎ። ሲፒጄ ዝበሃል ንጋዜጠኛታት ዝጣበቕ ሓደ ትካል እሱን ካልኦት ጋዜጠኛታትን ብነጻ ክፍትሑ ከም ዘለዎም ገሊጹ ኣሎ። ካልእ ዜናታት ብገንዘብ ተኸፊልዎ ዝሰርሕ ቤት ፍርዲ ዘለዎ ገለ ዝብል ዘሎ እዚ ወያነ ዝፈጠርዎ ዛዕባ እዩ። ኩናት ቀጺሉ ኣሎ ኢሉ ብዛዕባ ባድመ ጠቒሶሞ ዘለዉ ኩናት ክሳብ ሰላም ዝመጸ ምቕጻሉ ከም ዘይተርፍ ኩሉ ዝፈልጦን ተረዲእዎን ዘሎ ሓቂ ምዃኑ ክንገልጽ ንፈቱ። ሓንቲ ካብተን ኣዝዩ ዝገርም ኣዝዩ ዘይክውንነታዊ ዜናታት ትሰርሕ ዘላ ባይቶና ሚድያ ትበሃል እያ። ምናልባሽ ባይቶና ትበሃል ውድብ ማዕከን እንተኾይና ከም ትሳሕ ሓሲባቶ ዘላ ዓባይ ትግራይ ናይ ምምስራት ባሕሪ ዘለዋ ትግራይ ናይ ምምስራት ዘይክውንነታዊ ሓሳብ ኣብዚ እውን ዘይክውንነታዊ ዜናታት እያ ትሰርሕ ዘላ። ምናልባሽ እተን ቻነላት ናይ ትግራይ ነቲ ዜናታት ይሽረፍኦ ወይ ይዕደልኦ ዘለዎ እየን ዝመስላ። ኣብ ሓደ እዋን ኩለን ተመሳሳሊ ዜናታት ክሰርሓ ኢና ንሪአን ዘለና። ኣብዚ እዛ ቻነል እዚኣ ዝሰርሓቶ ዜናታት እንተ ደኣ ተኸታቲልና ቲዲኤፍ መኽዘን ኣፅዋር ካብ ትሕቲ መሬት ወሪሱ ባጀት ትግራይ 2015 ክልቀቕ ተወሲኑ ጀነራል መሐመድ ካሪካሬ ዝመርሓ ሄሊኮፕተር ሓይልታት 67 ክፍለ ሰራዊት ኤርትራ ኸዲዖም ዝብል እቲ ኣቐዲሙ ዝሰራሕናዮ ዜና እዩ። ስለዚ ብዚ ክንፈልጦ ዝኸድዐ ኣባል ክፍለ ሰራዊት 67 የለን። እንተኾነ ግን ዝኾነ ዘይምስምማዕ ተፈጢሩ ከም ዝነበረ እቲ ዘይምስምማዕ ድማ ተፈጢሩ ከም ዘሎ ንምግላጽ ኣገዳሲ መስለና። ኣብ ታሕቲ ቲዲኤፍ ወፍሪ ናጽነት ጀሚሩ ሕጂ እዚኣ ምስታ ኣቐዲምና ደርፊ ከይድረፍ ኣብ ትግራይ ተኸልኪሉ ትብል ትጻረር ዜና እያ። ሓደ ግዜ ነቲ ዜናታት ባዕሎም እዮም ዝጻረርዎ። ሻዕብያ ነቲ ቲዲኤፍ በይኑ ኣይክእሎን እዩ ዝብል ዜና እውን ጽሒፎም ኣለዉ። ሻዕብያ ሓይሊ ከም ዘለዎ ባዕሎም በዓል ምግበይ ገሊፆም ነይሮም እዮም። እቲ ህሉ ኩነታት ኣብቲ ዶባት ዘለውን ኩሉ ሰብ ዝፈልጦ ይመስለና። ሰራዊት ኢትዮጵያ ንሰራዊት ኤርትራ ደምሲሱ ዝብል ዘሎ እዚ ኣብ መንጎ እቲ ዘሎ ምንቅስቃስ ሽግር ንምፍጣር ነቲ ህዝቢ ድማ ጉጉይ ሓበሬታ ንምሃብ ተባሂሉ ዝስራሕ ዘሎ ዜና ክኸውን ኣለዎ። ተዘይኮይኑ ኣብ ምዕራብ ትግራይ ሰራዊት ኤርትራ ኣሸጊሩና ኢሎም ባዕሎም ዝገልጽዎ ዜና እዩ። በዚ ድማ ባዕሎም ፍርስዎ ኣለዉ። ጅቡቲ ምስ ሶማልያ ብምዃን ዓፋር ትቆጻጸር ዝብል እውን ሓደ ካብቲ ኣብ መንጎ መሪሕነት ናይ ክልል ሶማልያን ኣብ መንጎ መሪሕነት ክልል ዓፋርን ኣሎ ተባሂሉ ኣሎ ኢሎም ክሰርሕዎ ዝቐነዩ ዜና ናይ መባእሲ ወይ ደይ ምስምማዕ ንዕኡ ንምርጓድ ተባሂሉ ዝተሰርሐ ዜና እዩ ዝመስል። ካልእ ኣብ ላዕሊ ሰራዊት ኤርትራ ታንክታቱ እናቃጸለ ይሃድም እዚ እውን ካብ ክውንነት ዝረኣቐ እዩ። ሰራዊት ኤርትራ እንታይ ክገብር ከም ዝኽእል ባይቶና ሚድያን እቲ ባይቶና ዝበሃል ውድብን ካልኦት ንኣሽቱን ዓበይትን ማዕከናት ዜና ናይ ትግራይን ህዝቢ ትግራይ ንባዕሉን ፈሊጥዎ ስለ ዘሎ ነዚ ዘይክውንነታዊ ዜና ክንሰግሮ ጥራይና ንመርጽ። ደደቢት ሚድያ ብዛዕባ ባሕሪ ኤርትራ ንህዝቢ ኤርትራን ሰራዊት ኤርትራን ንምጽላም ብዙሕ ዝሰርሐት
بأمحرنيان بتغرينيان مدب تسرح يا بأستراليا بزنبر حدا الرفاينا هايلة زبحال سب تكايدة كالوتون أبالات اللو ناي عفار سب سلطان مسارحي تعديلوهم دمكو مكوننن كالوت ناي أمحرا سب سلطانن أب عفار سمرا رئيس خاتما نايتا كلل مالتيو وديت نقالو مؤيوم زركبو زلو زبل زينا تحيفهم اللو إذا قلنا تمقشوهم نتي أب كل العفار زحلف زلو مدحانيت كومون مقبن مكتال نزغدو من قدي نعو زي كون حابريتا محلاف زقبرو زلو إيو كالا سللت شعبي بيربورت بوليتا تحيزهم سودان فولي حيل محرا دمسيسا زي حقاو شرفي زسرحو شعبيات تحيزهم زبل أب حانتي channel تتعيفو له باي ذا واي تي شعبيا زبل نخلو إيرترا وستوها بشي من دخونا يزمت زلو شعبيا مالت ويانا كم مالت أيكونن ويانا ثورة مالت يتترجمو نالواش تقرينيا دي كونن حتى زد لي أورومينيا قونا له إلى يحسب شعبيا خاب قانقو عرب كوينو هزباوي مالتيو حجي زي حقاوي شرف زسرحو أبالات سراويت شعبيا ديو زي حقاوي شرفي زسرحو إيرتراين ديو أبيم تتحيزهم هذا سنع ويتميون زينايو زي قديمون بعل الله سلومون إيرتراين أبستفلا لي كتماتاتنا إثيوبيا زلو تمتخ قبر اللهم كومون أبشقر كودكو وقديمونك زرقحو وزنحو زينايو كال مايكروفون ميديا حنت قبتن أنصار إيرتراونتن وفير انزلوا چانلاتين أوباسانجو زررب تግራይን ኢትዮጵያን ጽቡቕ ምዕባለ የርኢ ከም ዘሎ ከም ዝገለጹ ጠቂሳላ ምናልባሽ ብዛዕባ ኦባሳንጆ ኢልዎ ዝበሃል ዘሎ ካብ ምቁራጽ ተቕሲ ወጻኢ ናብ ንፈራረመሉ ስምምዕ ክንከይድ ተስፋታት ኣለና ዝብል ዜና ዘርጊሑሉ እዛ ባይቶና ዝበለተውን ባይቶና ሚድያ ትበሃል ኮሎኔል ደመቀ ዘውዱ ኣሙሉ ከበባ ኣትዩ ትብላላ ሓደ ሰብ ኣብ ከበባ ዝኣትወሉ ምክንያት ታዩ ርዶ ኣይኮነን ኣባድመ ቲዲኤፍ ፍሉይ ታሪክ ሰሪሑ ኣብ ሑመራ ገበነኛታት ብሰራዊት ኢትዮጵያ ይዕፈኑ እዚን ዜናታት ዜን እንተሪናን ገበነኛ ኣይዕፈን እዩ እንታይ ኮይኑ ዝዕብ ንጹህ እዩ ተዓፊኑ ትብሎ እምበር ገበነኛ ተዓፊኑ ኣይትብሎ ሪኻ ድሕሪ ገበነኛ ኮይኑ ገበነኛ እዩ ገበነኛ ምዃኑ ብምንታይ ካረጋጊጽካ ገበነኛ ዝብል ናይ ቤት ፍርዲ ስራሕ እዩ ቤት ፍርዲ ገበነኛ ንኽብል ነፃ ክትገድፎ ትክእል ኣለካ እምበር ባዕልኻ ገበነኛ ኣይትብሎን ኢኻ ሕጂ እቲ ጸሓፊ ዜና ንባዕሉ ጌጋ ዝኾነ ሓበሬታ ጽሒፉሎ ኣባድመ ቲዲኤፍ ፍሉይ ታሪክ ሰሪሑ እንታይ ታሪክ ሰሪሑ እንታይ ገይሩ ነቲ ሰብተት ብዝርዝር كنقربو نت دمص كنمصو አይደለናን ግን ኣብ ባድመ ኣብ ኩሉ ካብ ከባቢታት ወልቃይትን ሕሞራን ክሳብ ጾረናን ዓሊተናን ዘሎ እቲ ዜና ካልእ ምዃኑ ክንገልጸልኩም ንፈቱ زيادة عن توي تي أفنيا ناي منجست إثيوبيا الواز بالكم زينة عند أفتات بهالميديا صريحة رئيسو من كل علواي كقالوا ناي إردرا سراويت شفوهم زبل زينة صريحة سلزي الطفل اللي سلمتها خمس زقون يو زجر منا أنا ናይ ኢትዮጵያ ማዕከናት ዜና ብኸምዚ መንገዲ ዝገልጽዎ ናይ ተጋሩ ብኻልእ ዝገልጽዎ እቲ ሓቀኛ ኩነታት ከዓ ምስቲ እቶም ካልኦት ናይ ኢትዮጵያ ማዕከናት ዜና ዝገልጽዎ ስለምንታይ እዩ ከምዚ ዝኸውን ይገርም እቲ ተቐባቢለ ንሰርሖ ከም ዘለዋ ዝገልጽ ድማ እዛ ማዕኸን ወይ ማዕከን
ሕጂ ዋላ እታ ሽማ እታ ቻነልሲ ካብ ሽማ እዩ ፀገም ዘለዋ ብዝኾነ እቲ ርእስታት ፅሒፎሞ ዘለዉ ኣብ መንጎ ሰራዊት ኢትዮጵያን ሰራዊት ኤርትራን ልውውጥ ተኩሲ ተኻይዱ ኣብ ገለገለ እዋናት ኣጋጢሙ ከም ዝነበረ ይጥቀስ እዩ ምናልባሽ ርግጋፅ የድልዮ ዝበዝሐ እቲ ዜናታት ባዕሎም እዞም ከምዚኦም ዝኣመሰሉ ማዕከናት ዝሰርሕዎ ስለ ዝኾነ ግን ብዙሕ ተሰሚዑ ኣሎ ተወሳኺ ሰራዊት ብኣንፈት ምዕራብ ኣትዩ እቲ ኩናት ክሳብ ዝቐፀለ ሰራዊት ተኣትዩ ኦም ሓጀር ምስ ሑመራ ዘራኸብ መስመር ብኢትዮጵያ ተዓፅዩ እቲ መስመር ከም ዘይተዓፅወ ክንገልፀልኩም ንፈቱ እቲ ወታደራዊ ምንቅስቃስ ብክልቲኡ ወገን ከም ዘለዎ ሕጂ እታ ልዕሊያ ዘላ ዜና እውን ሓሱ ተወሳኺ ሰራዊት ብኣንፈት ምዕራብ እንድሕር ኣትዩ መስመር ኦም ሓጀር ሑመራ ዝዕፅወሉ ምክንያት የለን ሕጂ ሰለስቲአን ተናቀስታት እንተዳሪነን ኣብ መንጎ ሰራዊት ኤርትራን ሰራዊት ኢትዮጵያን ዝምድና ፅቡቕ ዝምድና ከምዘየለ ንምግላፅ ዝገብርዎ ዘሎ እዩ ኣብ ታሕቲ ድማ ኢትዮጵያ ኣብ ቂሕ ባሕሪ ዝካየድ ዕንደራ ደው ከብሎ የላ እቲ ኢትዮጵያ ኣብ ቂሕ ባሕሪ ተልዕሎ ዘላ ርእስቲ ንኤርትራውያን ኣዝዩ ኣሰካፊ ኣርእስቲ እዩ ሓይሊ ባሕሪ መስሪቶም ኣለዉ ቂሕ ባሕሪ ይግባአና እዩ ካልኦት መፂኦም እኳ ይግባአና ይናበሉ ስለምንታይ ንዓና ዘይግባአና ዝተፈላለዩ መሪሕነት ናይ ኢትዮጵያ ንኣበ እውን ወሲኽካ ዝብልዎ ዘለዎ እዩ ኢትዮጵያ ደው ክትብሎ ትኽእል ዶ ይትኽእልን ኢትዮጵያ ኢላ ኣየላ ዝመፅእ ለውጢ እንታይ እዩ እቲ ምዕባለታት ቀስ ኢልካ ምስ ግዜ ዝርአ እዩ ኢትዮጵያ ኣብ ቂሕ ባሕሪ ዘለዋ ሕርፋን ወይ ምንባሃቑ ግን ንኩሎም ኤርትራውያን ኣብ ሻቅሎት ዝእቱ እዩ ኩሉ ሚድያ ብዛዕባ ዘረርብ ደብረፅዮንን ኦባሳንጆን ገሊፃ ኣላ እቲ ተዓዊትና ፅቡቕ ኣለና ዝብል ሽዑ ኣብቲ ዜናታቶም ይሓዋውስዎ ኮይኖም ሆስፒታል ዓይደር ብሰንኪ መድሃኒት ስርሑ ከም ምስራሕ ከም ሰኣነ ብሰንኪ መብራህቲ ብሰንኪ መድሃኒት እውን ብሰንኪ ዓቕሚ ሰብ ብሰንኪ ፃዕቒ ዝሓመሙን ውግኣትን ይጥቀስ ኣሎ ልዕሊ 10,000 ፋኖ ተታሒዞም እዚ ኣጋኒኖም ኣሎ እቲ ቁፅሪ ኣዝዩ ውሕድ እዩ ካብ 2-3,000 ተበፅሐ 4,000 ዝኾኑ ኣባላት ፋኖ ጥራይ ዘይኮኑ ካብቲ ህዝቢ እውን ዝዕገርገረ ንመንግስቲ ዝተቃወመ ተኣሲሩ ከም ዘሎ ብጀካ ናይ ትግራይ ማዕከናት ዜና ካልኦት እውን ዝተጠቐስዎ ኣለዉ شرح إيرترا بيو إن تقاليعو زبل زيناون صحيفهم ኣለዉ ኤርትራ ዘለዋ شرحي ምስ ትግራይ ብዝተኣሳሰር ዘለዋ ይመስለንን ኤርትራ ንናጽነትን ልዕላውነትን ቆይማ ኣላ ዩኤን ድማ ዘቃልዖ شرحي ክህሉ ኣይክእልን በንጻሩ ዩኤን ኣብ ጉዳይ ኤርትራን ኢትዮጵያን ን30 ናስታት 10 ዓመት ኣብ ዝሓለፈ 3 ዓመት እውን زرعي وسقطان بيون كوميشن دوب كي تقبر عنك يجو زتنهن شو كم تحتات أكل قرب يقبوجن كم يوم زعم السلو مع كنات زينا تي زلوهم طموح تي سألي أب بالكع ملكع أخي قلت من أنت نوجوار سلا زغنا نتزينا بزح زقرم تحستي يقولون إذا معخن ون معخن زينا ملحق كلا زرمم زينا صحيفة الله التي وكيل تجري مسأبي نمجمرة جزية تراخيب وزبل حسوت مقانو أمبسادر ريو زلهم أمبسادر برهان قبر مسكال أب نيجيريا مس دكتور أبي كم استراقة قليجو اللوز مع كنز قالوا تناي تجري مع كنات زينا مككلتوز يعني حمين تقولنا መንግስቲ ኢትዮጵያ ምስ ናይ ትግራይ ዝኾነ ይኹን ወገን ዝርርብ ከም ዘይነበረ እዮም ዝገልጹ ኣብዚ ኣስጋይ ዝኾነ ነጥብታት ኣሎ ምክንያቱ እቲ ዜና ዋላ ኣብ ካልኦት ማዕከናት ዜና ናይ ኢትዮጵያ እውን ይግለጽ ኣሎ እቲ ዝርርብ ኣብ ናይጀርያ ድዩ ኣብ ካልእ ቦታ ምስ ሕወሓት ይካየድ ከም ዝጸንዐን ይካየድ ከም ዘሎን ዝገልጹ ሓበሬታታት ኣለዉ ካልእ ትማሊ ዝተማርኹ ወታደራት ኤርትራ ዝፈጸሙ ገበን መስኪሮም ዝብል እዚ ብዙሕ ዜናታት ክስራሓሉ ቀኒ እዩ
ብፍላይ ምስ ሰመረ ዝተኣሳሰር ሰመረ ገብረ ህይወት ወዲ ሸሸቢት ኮይኑ ብንእሽቱ ብዘጋጠሞ ናይ ጥዕና ፀገም ናይ ኣእምሮ ዝሕታለ ዘለዎ ሰብ ምዃኑ ኣብ ኩናት ከም ዘይተሳተፈ ወተሃደር ከም ዘይነበረን እንታይ ደኣ ናይ ወተሃደር ክዳን ከዲኖም ነቲ ክብሎ ዝግብኦ ዘረባ ኣለማሚዶም ነቲ ሶም ዝደልይዎ ዕላማ ንኽጥቀምሉ ከም ዝሰርሕሉ ዝገልጽ ትሕዝቶታት እዩ ዘሎ ስለዚ እዚ ኣብ ቀፂልና ኣብ ንሪኦም ስላይድስ ክንጠቕሶ ኢና ኣብ ኢትዮጵያን ኤርትራን ዘይምቅዳው ከም ዘሎ ሓደ ማዕኻን ዜና ኣቃሊዑ ሕጂ ትርእስቲ ሓደ ክንድዚ ዝኾኑ ኣርእስቲ ትርእስታት እሞ ክበዝሕ ዜና ረኺበልካ ጉያ ክንድዚ ዝኾኑ ኣርእስቲ ስለምንታይ ይፀሓፍ እዛ ናይ መወዳእታ ኣርእስቲ ሕጂ ኣብ ኤርትራን ኢትዮጵያን ዘይምቅዳው ኣብ መንጎ ድዩ ወይስ ኣብ ክልቲአን ሃገራት በበይነን ጽቡቕ ጌርኩም ተትጽሕፎን ጽቡቕ ነይሩ ስለዚ ኣብ መንጎ ኤርትራን ኢትዮጵያን ዘይምቅዳው ክህሉ እዩ እንተደኣ ጌጋታት ተፈጺሞም ነበሩ እዩ ብጉዳይ ቀይሕ ባሕሪ ዘይክንሰማዕ ንኽእል ኢና እዚ ሕጂ ተገይሩ ዝበሃል ዘሎ ዝርርብ ዘይንሰማማዓሉ ምኽንያት ዝፈጥር ክኸውን ይኽእል ምዃኑ ስጋታት ናይ ብዙሓት ሰባት እዩ እዚ ሓደ ኪያና ኢንተርቴይንመንት ዝበሃል ሓደ ናይ ተጋሩ ቅያና ምናልባሽ ብትግርኛ እውን ፅሒፎም ኣለዉ ቅያና ከምዚ ድዩ ክፅሓፍ ነይርዎ ይነበሩን ኣለኖ ኪው ክኸውን ነይርዎ መስለኒ ምክንያቱ ብኪው እዩ ሪፕሬዘንትድ ክኸውን ነይርዎ ብዝኾነ ኣብ ግንባር ባድመ ውግእ ከም ዝቐፀለ ዝገልጽ እዩ እዚ ኣቐዲሙ ዝነበረ ዜና እዩ ዝኾነ ኣብይ ኣብ ወንጀል ምዕራብ ትግራይ ዝተሳተፉ ክተሓዙ ወሲኑ መጀመርያ ወንጀል ምዃኑን ዘይምዃኑን ሓደ ሕጋዊ ኣካል እዩ ክዛረበሉ ዝግባእ ንዕኡ ወይ ከዓ ክጠቀስ ዝግባእካ ክተሓዙ እንድሕር ወሲኑ ከዓ ኣብ ማይ ካድራ ዝተፈጸመ ቅትለት ዝፈጸሙ ክተሓዙ ወሲኑ እዞም ሳምሪ ዝበሃሉ ኣብ ሱዳን ዘለው ኣብዚ ዜና እዚ ኣይተጠቕሰን እዛ ቻነል እዚኣ ንኻልኦት ናይ ኣምሓራ ሓይልታት ንምውንጃል እያ ፈቲና ምስጢራዊ ስብሰባ ኣብ ሑመራ ተካይዱ ወይ ተኻይዱ እዞም ትግርኛ ቋንቋና ዝብሉ በዚ ገይሮም ሓደ ግዜ ነቲ ትግርኛ እውን ከም ዘይበቕዖ ዝገልጹ ኣለዉ ሓደ ወንጀል ዘይኮነ ገበን እዩ ዝበሃል ብትግርኛ ካልኣይ ስብሰባ ዘይኮነ ኣኼባ እዩ ዝበሃል እሱ እቲ ዜናታትኩም ክትዕርይዎም ጽቡቕ መስለኒ ምን ኣዲስ ድማ በአምሓርኛ ብሰርሖ ዜና ካብ ኣስመራ መቐለ ናብ መቐለ ዘነጻጸረ ናይ ኤርትራ ነፋሪት ንመቐለ ረቢፅዋ ወይ ረቢሽዋ ዝብል ኣሎ ካብ መቐለ ንኣዲስ ኣበባ ካብ ኣስመራ ንኣዲስ ኣበባ ዘቕንዐ ናይ ኤርትራ ነፋሪት ኣሎ ዶ የለን ንግዜ ንገድፎ እዩ ብዝኾነ ናብ ካልእ ክንሰገር ኣብዚ እታ ላዕለወይቲ እታ ባይቶና ትበሃል ሜድያ ዝሰራሕቶ እዩ ህልቂት ምልሊክ ብርጌድ ኢላ ሓደ ዜና ሰሪሓ ኣላ ሻምበል አንተነህ ተዓፊኑ እዚ ብስእሊ ትሪእዎ ዘለኹም ወተሃደር እዩ ሻምበል አንተነህ ማለት እዩ ምልሊክ ብርጌድ ናይ ፋኖ ብርጌድ ኮይኑ ካብቶም ወያነ ዝፈርሕዎም ብርጌታት ምዃኑ እዩ ዝጥቀስ ካልእ እውን ብዛዕባ ዘተ ሰላምቲ ኣቐዲምና ጠቒስናዮ ዝፀናሕና ስየ ብርሃን ኣምባሳደር ኣስገዶም ፍስሓን ብዛዕባ ዝዛሃቡ ኣሎ ዝርርብ ይግበር ከም ዘሎ ኣብ ናይጀርያ ኣምባሳደር ብርሃነ ገብረ መስቀልን ናይ ብልጽግና ኣባላት ብፍላይ ብመሪሕነት ዶክተር ኣብይ ከም ዝተኻየደ እዩ ዝግለጽ ሓደ እቲ ናይ ፕሮቶኮል ነገር እውን ኣየፍቅዶን እዩ ሓደ ቀዳማይ ሚኒስተር ምስ ሓደ ኣምባሳደር ናይ ሰላም ዝርርብ ክገብር ዘለዎ ተኽእሎ ውሑድ እዩ ዘይኩንን ነታዊ መስለኒ ኣብ ታሕቲ
ሓደ ተጠቂሱ ዘሎ ውጥን ናይ ኣሜሪካ ዝገልጽ ኣሜሪካ ንኣስመራ ከም ዩክሬን ክትገብራ ተሓስብ ባላ ዝብል ኣሜሪካ ኣብ መቐለ 4 ውጥናት ከም ዝመኸረት ዝገልጽ ነጥቢ ተጻሒፉ ኣሎ። እዚ ባንክሮ ክንጥምቶን ክንከታተሎን ዝግባአና ዛዕባ ምዃኑ ክንገልጽ ንፈቱ። ጄይ ስቱድዮ ሓንቲ ካብተን ብሽም ኤርትራውያን ዝነገዳ ብዙሕ ዘይድሊ ማለት ዘይድሊ ዘይኮነ ዘይክውንነታዊ ሓበሬታታት ኣብ ምዝርጋሕ ዝጸንሐን ዘለዋን ቻነላት እያ። ትግራይን ኤርትራን ዘሎ ኩናት ንኢትዮጵያ ይምልከት እዩ ብልጽግና ከምኡ ኢሉ ኢሎም ጠቂሶም ኣለዉ። እዚ ግን ሓሶት እዩ። ኣፈኛ ወሃብ ቃል ናይ መንግስቲ ኢትዮጵያ ከም ዝበሎ ኣብቲ ኣብ ደባት ኤርትራን ኢትዮጵያን ዘሎ ኩናት ጀማሪኡ ወያነ እዩ። እቲ ኩናት ድማ ብዓወት መን ይቕጽል ከም ዘሎ ፍሉጥ እዩ። ምክንያቱ እሶም ርእሶምን ከልዕሉ ኣይከኣሉን። ነዚ ኩነታት እዚ ኣመልኪትና ንሕና ስጉምቲ ንወስደሉ ምክንያት የለን ኢሉ ሕጂ ኣይምልከተናን ኣይኮነን ኢሉ ሕጂ እቲ ኩናት ኣብ መንጎ ትግራይን ኤርትራን ድዩ ኣብ መንጎ ናይ ሕወሓት ትግራይ ካብ ኢትዮጵያ ክፈልዩ ዝፍትኑ ዘለዉ ሓይልታትን ኣብ መንጎ ኤርትራን ሕጂ ትግራይ ከም ፍልይቲ ኢንቲቲ ወይ ኣካል ጌርካ ምውሳድ ኣብዚ ዜና ንባዕሉ ጌጋ ጽሑፍ እዩ። እቲ ወሃብ ቃል ድማ ከምኡ ኣይበለን እሱ ዝበሎ ወያነ ኩናት ጀሚሮም ኣለዉ። ኢትዮጵያ ድማ ምስኦም ወጊና አንጻር ኤርትራ ሓይላት ተንቀሳቀሰሉ ምክንያት የለን ዝመልእኽቱ ሓበሬታ ይህቡ። ዝኾነ ብዛዕባ ፀጥታ ቀይሕ ባሕሪ ተደጊሙሎ ኢትዮጵያ ኣብ ቀይሕ ባሕሪ ዘለዋ ጥሙሕ እንታይ ምዃኑ ደጋጊማ ክትገለጽ ጸኒዓ እቲ ክውንነት ከመይ ክኸውን ክረአ እዩ። እዚ ግን ብስግኣት ንዕዘቦ ኩነታት ምዃኑ ኩሉ ሰራዊት ኤርትራ ኩሉ ህዝቢ ኤርትራ ውሽጥን ኣብ ደገን ዝከታተሎ ዘሎ ሓበሬታ እዩ። ጥበብ ይብራህ ዝበሃል ቻነል ሓደ ይከኣሎ ዝበሃል ኤርትራዊ ዩቲዩበር አንጻር እቲ ኣብ በረኻታት ትግራይ ንዶክተር ደብረጽዮን ዝተዘመረሉ ሃይማኖታዊ መዝሙር ተቃዊሙ መደብ ምስ ሰርሐ እዚ ጥበብ ይብራህ ትሕዝቶ ዘዳሉ ሰብ ድማ ንዕኡ ተቃዊሙ ንደብረጽዮን ነቢይነት ንኢሳያስ ኣምላኽነት ሕጂ ወላ ኣንስቲ እውን እንታይ ኢለን ነይረን ብላዕሊ ማርያም ጽዮን ብታሕቲ ደብረጽዮን ከለና ንሕና ዋላ ሓንቲ ንኸውን ኢና ኢለን። እቲ ንኢሳያስ ኮነ ንደብረጽዮን መምላኽ ዋላ ሓደ ግዜ መን እዩ ገብሩ ኣስራት ንመራሕቲ ሕወሓት ኣምሊኽናዮም ኢሉ ወይ ህዝቢ ምሊኾም ንመሪሕነት ኣይተመለኽን ኢኻ ሃይማኖታዊ ጉዳይ እሞ ኣብዚ ናይ ኩናት ግዜ ብከምዚ መልክዕ ክስራሓሉ ነውሪ እዩ። ካልእ ሓደ ኣብርሃም ዝበሃል ትግራዋይ እውን ነዚ ተቃዊሙ መደብ ሰሪሑ ኣሎ። ስለዚ ሃይማኖታውያን መራሕቲ ኣብ ትግራይ ዘለዉ ነቲ ዘሎ ፖለቲካዊ ኩነታት ብኸመይ ፍታሕ ክሰርሑ ህዝቦም ከተሓዳድኡ እምበር ንኩናት ንዝጎስጎሱ መራሕቲ ከጣቕዕሎምን ሽሞም ከዕብኢሎምን ተዘይፈተኑ ጽቡቕ ምኽሪ ይመስለና። ባይቶና ሚድያ ደጊማ መፅያ ኣላ ብዙሕ ዜናታት እያ ትሰርሕ ዘላ ብኣብይን ደመቀን ህውከት ተላዒሉ እዮም ዝብሉ ዘለዉ ኣብ ሕሞራ ኮነረል ኤርትራ ምስ ስታፉ ተዓፊኖም እዚ እውን ሓሶት ሕጂ ብኩሉ ቦታታት ከይዶም ዓንቲ ወይ ካልኦት ኣዘዝቲ ሰራዊት ናይ ኢትዮጵያ ከም ዝተዓፈኑ ገሊፆም ነይሮም። ኣብዚ ከዓ ናይ ኤርትራ ኣባላት ከም ዝተዓፈኑ ገልጹ ኣለዉ። ኣብ ኤርትራ ስርዓት ኢሳያስ ዘፍርስ ስጉምቲ ተወሲዱ ሰራዊት ኤርትራ የፍረስ ሚሊተሪ ኢንቴሊጀንስ እዚ ሰራዊት ኤርትራ ናይ ምፍራስ መደብ ምስቲ ዝበሃል ጀኖሳይድ ተፈጺሙ ዝብሎ ከተኣሳስርዎ እዮም ዝደልዩ ኣብ ትግራይ ጀኖሳይድ ከም ዘይተፈጸመ ዝበዝሐ በደላት ኣብ ውሽጢ ትግራይ ዝተፈጸመ ብሕወሓትን እሳብ ዝለኣኸቶም ዕጡቓትን መክያዱ ዝገልጹ ብዙሓት ነገራት ኣለዉ። ዓመፅ ሕጂ ምስቲ ዓንተወይ
مجمرة زرعنا زينا زخيد بزح زيناتات الله هانج زبلون الصم عملت السرقي أبشرف قاتي مزلو تقامات ميتي بكاسوسات قبل 4 زوستو بزح رديئت نهزب خيبت سرايت كم زبلع مقبار مدحانيت أب إيد هزبي كيبتح أفارماسيتات كم شيء مقبار برديئت بحاجز مثلا مدحانيت الله ስለዚህ እቲ ሰራዊት ኤርትራ ፈጺሙ ዝበሃል ክውንነታዊ ዘይኮነ ብኻልኦት ናይ ደገ ሓይልታት ብዘሳውርዎ መደብ ዝካየድ ምዃኑ ፍሉጥ እዩ። ኣብ ኤርትራ ስርዓት ኢሳያስ ዘፍርስ ስጉምቲ ምንታይ ስጉምቲ ተወሲዱ ምን ወሲድዎ እዚ ካብ ሓሶት ዝረሓቐ እዩ። ብዝኾነ ኣብ ኤርትራ ክመጽእ ዝግብኦ ለውጢ ናይ ኤርትራውያን ዛዕባ እዩ። ናይ ኤርትራውያን ዛዕባ ስለ ዝኾነ ድማ ኤርትራውያን ጥራይ ክዘራረብሉ ክግደፍ ኩልና ክንሰርሓሉ ዝግባእ እዩ። እዚ እውን ክንሰግሮ ኢና ምክንያቱ ተደጋጋሚ ዜና ስለ ዝኾነ ፀሓይ ብራቕ ሚድያ ቀዲምና ርኢና ነርና ተመሳሳልን ተተቐባቢሎም ዝዝርግሕዎ ዜናታት እዩ ክንሰግሮም ፍትን ኢና። እዚኣ ናይ ጂ ስቱድዮ ዜና እያ ምዝ ክንብሎ ዝፀናሕና ብገለ ዝተኣሳሰር እዩ። ዘተሰላም ዝተኣማምን ዘተሰላም ትግራይን ኢትዮጵያን ንክመጽእ ንሰርሕ ኣለና ቀሪብና ኢና ዝበሎ ኦባሳንጆ እዩ። ትግራይን ኢትዮጵያን ግን ዘይኮነ ትግራይ ኣካል ኢትዮጵያ እቲ ዜና እውን ጌጋ ኣሎ ትግራይ ኣካል ኢትዮጵያ ስለዚ ዘተኣማምን ሰላም ኣብ ውሽጢ ኢትዮጵያ ክመጽእ ንመሪሕነት ህወሓትን ብልጽግና ፓርቲን ነቀራርቦም ኣለና ተባሂሉ ክስራሕ ዜና ነይርዎ ዘይዝረበሉ ዘሎ ህልቂት ሰራዊት ኤርትራ ሓፂን ለበስ ኣይኮነን ኣብ ኩናት እንድሕር ኣትዩ ክጉዳእ ንቡር እዩ ግን ህልቂት ብዘብሎ መንገዲ ኩነታት ከምዘየለ ኩሉ ሰብ ክፈልጦ ዘለዎ እዩ። ብልጽግና ልዕሊ 100 ሚድያታት ክምርምር ኣዝዩ ጽቡቕ ሓበሬታ እዩ። ምናልባሽ ሓንቲ ካብተን ክምርመራ ዘለዎን ዋላ ካብ ኢትዮጵያ ወፃኢ እትሃሉ ድማ እዛ ጄይ ስቱድዮ ትበሃል እያ ዘይኮነነታዊ ሓበሬታ እትህብ ብፍላይ ድማ ነዚ ዘሎ ኩነታት ህዝቢ ንህዝቢ ዘናዕብ ዘይኮነነታዊ ሓበሬታ እትህብ ብፍላይ ድማ ናይ ኤርትራ ኩነታት ብዓይኒ ኤርትራውያን ክትረአ ከላ ብዙሕ ጸለመን ኮነ ኢልካ ስምዒት ህዝቢ ናይ ምፍራስ ምንቅስቓስ ዘርአየት ማዕከን ስለ ዝኾነት ካብተን ብዙሕ ሰብ ዘድንቐን ማእከላይ መርገፅን ኣካይዳን ዘለዎን ማዕከናት ናይ ኤርትራውያን ማዕከን ኤኤኤን ሚድያ ኔትወርክ ትበሃል እያ። ትኽደኖ ዘይብላ ትጎልበቦ ቃሕ ይብላ እዚኦም መሓሪ ዮሃንስ ካልኦት ኣብ ዝንሪኦም ዘለና እውን እቲ ካልኣይ ዘሎ ብቲ ስእሊ ድሕሪ መሓሪ ዮሃንስ ናይ ባይቶና ኪዳነ ኣመነ ኢሹ ምስሊ እንተዘይተጋገየ ናይ ባይቶና ኣቦ ወንበር እዩ። ድሕሪኡ በረኸት ስምዖን ደብረጽዮን ጌታቸው ረዳ ኣለዉ። እዚኦም ዓባይ ትግራይ ንምስራት ዝሰርሑ ዓመታት ዝሰርሑ ሕጂ እውን ዝሰርሑ ዘለዉ ኣባላት እዮም። ቮድካቸው ሓንቲ ሓደገኛ ዘረባ ፈኒዩሎም ነይሩ ኤሊታት ተጋሩ ዘየስተውህሉላ ሕጂ ኣብ ዘረባታቱ ጌታቸው ረዳ ብዙሕ ዝመልቆ ዘረባታት ኣሎ። ከምዚ ኢልና ተገቲርና ክንደርቕ ኣይንኽእልን ኢና ከም ዝብሉና ኣለዉ። ብፍላይ እቲ ኢሳያስ ከደምቲ ናይ ምዕራብ እዮም ዝብሎም ጌታቸው ባዕሉ ኢሎምና እሱን ጻድቃንን ኢሎምና ብምባል ምስክርነት ትጉልበቦ ቃሕ ይብላ ትብል ጠሜን እናበልካ ተሸጊረን እናበልካ ሓሚመን እናበልካ ተዓሚፀን እናበልካ ንኩናት ሆሆ ምባልን ንህዝቢ ካብ ሽግር ምእታውን ጽቡቕ ኣይኮነን። ካብኡ ሓሊፍካ ድማ ሃገር ክትከውል ምሕሳብን ባሕሪ ናይ ኤርትራ ክትሕዝ ምሕሳብን ልዕላውነት ናይ ሃገር ደፊርካ ሃገር ክትከውን ምድላይን ካብቲ ብትሪ እዛ ቻነል እዚኣ ትቃወሙን ኩሎም ከምዚኣ ዝኣመሰሉ ቻነላት ክቃወሙ ዝግባእን እዩ።
ሶሎ ሚድያ ካብ ዝሰርሖ ሓወይ ምሩኽ ወተሃደር ኣይኮነን ክፍሎም ገብረ ህይወት ወልዱ ሓው ንሰመረ ገብረ ህይወት እዩ ኣብ ጀርመን እዩ ዝቕመጥ እቲ ሓቀኛ ኩነታት ብዛዕባ ክፍሎም ንሓው ሰመረ ዝወረዶ ገሊጹ ኣሎ ካብ ሮባ ናይ ሸሸቢት ወሲዶም ከም ምሩኽ ከም ዘቕርቦ ሰመረ ወተሃደር ኣይኮነን እዚ ተመሳሳሊ ኣብ ኣለና ዋልታ ሃገር ዝተዳለወ እዩ እቶም ሕወሓት ፋብሪካ ሓሶት ኮይና ዝሰራሓቶም ቤተሰቦም ቀሪቦም ክዛረቡ ኣለዎም ዝብል ፃውዒት እዩ ሓው ናይ ሰመረ ምስ ተዛረበ እዩ ስለዚ ብሕጂ እውን ከምኡ ክግበር ከም ዘለዎ እዩ እቲ ሓበሬታ ናቶም ጥራይ ደይኮነ ናይ ካልኦት ቅድሚ ሕጂ ምሩኻት ተባሂሎም ዝተገልጹ ኣብ ልዕሊ ስደተኛታት ዝወረደ በደላት ክዝረበሉ ክስነድ ናብ ዝምልከቱ ኣካል ብዝተፈላለየ ብዘድሊ ቋንቋ በአምሓርኛ በትግርኛ በእንግሊዝኛ ብካልእ ቋንቋ ዘድሊ እንተደኣ ኮይኑ ናብ ዝምልከቱ ኣካል ክበፅሕ ከም ዘለዎ ክንገልጽ ንፈቱ ስለዚ ብፍላይ እቲ ንሓደ ናይ ኣእምሮ ፀገም ዘለዎ ከም ስደተኛ ጌርካ ምቕራብ ስለምንታይ እዩ ኣድልዩ ናይ ብሓቂ ሰራዊት ናይ ወይ ዕጡቕ ሓይሊ ናይ ሕወሓት ዓቕሚ ስለ ዘይብሉ እሞ ክማርኽ ስለ ዘይከኣለ ድዩ ንምንታይ ኣብ ሓሶት ተኣቱ ድሓር እቲ ዜና ኣብ መወዳእታ ወርሒ ግንቦት ወይ መጀመርታ ሰነ ይመጽኡ ሰመረ ግን ኣብ ወርሒ ሚያዝያ መጀመርያ ወርሒ ሚያዝያ እዩ ተታሒዙ ስለምንታይ ክንዲ ዝወርሒ ጽኒሐ እንድሕር ሓቅለካ ኮይኑ ስለምንታይ ከ ብሓደ ናይ ጥዕና ፀገም ዘለዎ ሰብ ክንዲዚ ኣርእስቲ ክስራሕ ተደልዩ እዚ ብገበን ዝሕትት እዩ ናይ ሰመረን ምስኡ ተታሒዞም ተባሂሎም ዝቐረቡ ወይ ተማሪኾም ተባሂሎም ዝቐረቡን ካልኦት ስደተኛታት ኤርትራውያንን ዜና ክስራሓሉ ክፀሓፈሉ ናብ ቀይሕ መስቀል ናብ ናይ ሰብኣዊ መሰላት ተጣበቕቲ ጉጅለታት ዝተፈላለየ ሓበሬታ ክስደድ ኣለዎ ኣብ ትዊተር ኣብ ሬፊጂ ቮይስስ ኤርትራ ኣብ ኤሪ ፕሬስ ኤሪ ፍሪ ፕሬስ ከምኡውን ካልኦት ማዕከናት ንዝቐርብ ትዊት ኤንድ ሪትዊት ምግባር ኣይትሕመቑ እዚ ተወሳኺ ቃል ምስክርነት ናይቶም ዝተጨውዩ እዩ ካብ ደቂ ሸሸቢት ኣነ ብኣካል ዝነበርክዎ ቦታ እዩ ንጎቦ ሙማት ወዳዕ ድንክኤል ስግር ኢልካ ወይ እውን እቲ ከባቢታት ናይ ሰንበል በቲ ሓደ ስግር እውን በዓድ ተቋሉ ገጹ ዝወስድ እቲ ሩባ ሓረስቶት ወይ ጓሶት ናይ ኤርትራን ናይ ኢትዮጵያን ዝውዕልሉ ቦታ እዩ 2006-2005 ከባቢ ኣብቲ ቦታ ነይረ ብዙሕ ዝምታ ብዙሕ ሽግር ዝነበሮ እዩ ቅድሚኡ እውን ዘይዕረፈ ካብ ሽግር ዘይዕረፈ እዩ ብኹናት ብከምዚ ዝኣመሰለ ዝምታን ሰርቀን ዝረብረበ ከባቢ እዩ ስለዚ እዞም ሰባት እዚኦም ኣብ ኩናት ኣይተሳተፉን ስድራ ቤታቶም ይምስክሩ ኣለዉ ተጋሩ እውን ነዚ ክትርድእዎን እቲ ሓቂ ክትፈልጡን ኣብ ልዕሊ ንጹሃን ሰባት ትዛረብዎ ዘረባ ደው ከተብሉን በንጻሩ ንሰላምን ሰናይ ጉርብትናን ናይ ህዝብታት ክትሰርሑ እስኹም ናይ ብሓቂ ሰላምን ፍትሕን ትደልዩ እንተደኣ ኮንኩም ንኻልኦት እውን ሰላምን ፍትሕን ክትምነዩ ከም መዘኻኸሪ ከነሕልፈልኩም ንደሊ ንመቐለ ዘንቀጥቀጠ ናይ ኢሳያስ ስውር ሓይሊ ሓዳስ ናይ ኣጋኣዝያን ሃገር ፈራሪሳ ዝብል ሓደ ዜና ኣብ ምን ኣዲስ ተሰሪሑ ኣሎ ምናልባሽ ሃገር ኣጋኣዝያን ወይ ዓባይ ትግራይ ወይ ትንሳኤ ሃገር ዓባይ ትግራይ ወይ እውን ቶም ውድብ ናጽነት ትግራይ ዝበሃሉ ዘንቀሳቐስዎ ወይ ዝሰርሕሉ ዘለዉ ሕልምታት ሕጂ ኮነን ፈሪሱ ብቐደሙ ካብ መብጋሱ እውን ፍሩስ ምዃኑ እውን ንገልጽ ንፈቱ ኤርትራ ሃገር እያ ትግራይ ሃገር ክትከውን ተደኣደልያ ድማ ንልኡላውነት ናይ ኤርትራ ኣኽቢራን ምስ ህዝቢ ኢትዮጵያ ተሰማሚዓን ጥራይ እዩ እቲ ኩንነት ኣሎ ተደኣ ኮይኑ ካብዚ ወፃኢ ዝግበር ካልእ ምንቅስቓስ ግን ወላ ሓደ ትርጉም ኣልቦ ምዃኑ ኩሉ ሰብ ዝፈልጦ እዩ ነዚ ኢሉ
ኣብ ዘይክውንነት ዝሓድር ናይ ትግራይ መንእሰይ እንተዘይህሉ ድማ ጽቡቕ እዩ። እዚ ኣፍንጭኡ ተሃሪሙ ትሪእዎ ዘለኹም ኣላህዮምና ዝብል ኣብ ግንባር ዓሰብ ወታደር እዩ። ምናልባሽ ብዙሕ ሰብ ዝፈልጦ እዩ። ኣብ ኣመራርና ዝተዋበና ኢንፎርሜሽኑ ዓሰብ ንምቁፅጻር እዩ ኢሉ የኾነ ግን ሰራዊት ሻዕብያ ኣብ ማእኸሉ እትዩ ለዊሱና ኣላሂና ዝበለ ሕጂ ምዚ ተጋሩ ብፍላይ ኣብ ገለገለ ማዕከናት ዜና ተሰሪዑ ዘሎ ኤርትራ ጆኖሳይድ ስለ ዝፈጸመት ከም ካሕሳስ ዓሰብ ክትህባ ዝብል ዜና ክሰርሑ ርኢናዮም ኣለና። እዚ ድማ ነዚ ዝእምት ድማ መጽናዕቲ ተገይሩ ብተጋሩ ኸለም ፋረቕ ብሎ ዓረብ ኸለም ፋረቕ ሃذا ኸለም ፋረቕ ከምኡ ዝበሃል ነገር ኣሮኖ እቲ ዜናታት ክሰርሖ ከለዉ ብኸመይ መንገዲ እዮም ዝሰርሕዎ ስለምንታይ እዮም ከምኡ ዝብሉ በዚ ዝደናገርን ዝዕሾን ሰብ ክረኽቡ ኢሎም ድዮም ዝሓስቡ ኮይኖም ኣዝዩ ዘስደምም እዩ። እቲ ኣብ ቀይሕ ባሕሪ ዘሎ ክውንነት ስጋኣታት ተኽእሎታት ብዙሓት ሓይልታት እቶም ኣብፅሓና እዩ ዝብሉ ይከታተልዎ ምዃኖም ኤርትራውያን ድማ በቲ ብፅሒቶም ይከታተልዎ ምዃኖም ዓሰብ ድማ ዓሰብ እንታይ ማለት ምዃና ንርእሲ ምራኽ ዝበሃል ኣዛዝ ሰራዊት ከይዶም ተዝሓተዎ ጽቡቕ ነይሩ። እዚኣ ምስ ኣምልኾ እቲ መዝሙር ኣምልኾ ንደብረጽዮን ዝተዘመረ እያ ንዑያ ትምልከት። ኣብርሽ ዝበሃል ኣንጻር ኤርትራ ብዙሕ ዝተዛረበ ኣንጻር መሪሕነት ናይ ሕወሓት እውን ዝዛረብ ተቃዊሙ ኣሎ። ከምቲ ቀዲምና ዝብለልናዮ ድማ ንመራሕቲ ከም መልእኽቲ ርኢኻ ኣምልኾ ምግባርን ምዝማርን ዘየድልን ነቲ ህዝቢ መደናገርን ምዃኑ እንተተገልጸ ጽቡቕ እዩ። ኣብቲ ምስ ኩነታት ዝግለጽ ኣብ ሶሎ ሜድያ ምስ ዘሎ ህሉ ኩናት ናይ ኣብ መንጎ ናይ ሕወሓት ዕጡቓትን ናይ ኤርትራ ሰራዊትን ንኤርትራ ክጎብጥ ዝወፈረ ሽፍታ ብሓይልታት ምክልኻል ኤርትራ ይልሀ ዝብል ሶሎ ሚድያ ካብቶም ንጥፋት ኤርትራውያን ኣብ ንሽጠራታት ናይ ሕወሓት ንገበናት ናይ ሕወሓት ንሓሶት ናይ ሕወሓት ዘቃልዕ ዘሎ ኣዝዩ ውፉይ ኤርትራዊ ጋዜጠኛ ንበሎ ወይ ቅዱስ ሃገራዊ ሕወሓት ዝወርዳ ዘሎ ስዕራት ንምግላጽ ኤርትራ ክጎብጥ ዝወፈረ ሽፍታ ብሓይልታት ምክልኻል ኤርትራ ተላሂዩ ከም ዝተመልሰ ገሊጹ ኣሎ። ምን ኣዲስ ካልእ ዝሰርሕዎ ዜና እንተሎ ናይ ሕወሓት ደገፍቲ ዘዕበደ ውሳኔ ናይ ደብረጽዮን ኢሎም ጽሒፎም ኣለዉ። መቐለ ዝኣተዉ ጸዓዱ ናይ ጦር ኣዘዝቲ ከም ዘለዉ ገሊጹ ኣሎ። ኣብ ዝተፈላለየ ከተማታት ተቃውሞ ተጀሚሩ ኣሎ። እዚ ምናልባሽ ምስ ኣብ ክልል ኣምሓራ ዘሎ ተቃውሞታት ዝምልከት ታሕተዋይ ዜና እቲ ናይ ሕወሓት ደገፍቲ ዘርእይዎ ተቃውሞ ግን ደብረጽዮን ወይ ካልኦት ናይ ወያነ ልኡኻት ሕጂ ዘልሓጥ ክብሉ ጀሚሮም ኣለዉ። ካብቲ ሃገር ምዃን ኣብዝኣትውዎ ጠፊዎም ንህዝቢ እንታይ ኢሎም ከም ዝነግርዎ ስለምንታይ እቲ ኩናት ተበጊሱ ተኸልዎ ዝጸንሑ ኣካይዳ ቅኑዕ ድዩ ኣይኮነን የዋጥርዎም ስለ ዘለዉ ንዕኡ ንምግላጽ ዝተገልጸ ዜና እዩ። መቐለ ተሓሚሳ ኣላ ብዙሓት ተቐቲሎም ዝብል ዜና እውን ተጻሒፉ ምናልባሽ ኣብዚ ብቕትለት ናይ ሰብ ሓጎስ ዝስምዖ እንተሎ ፀገም ዘለዎ ሰብ ክኸውን ኣለዎ። እንተኾነ ግን እቲ ሓቀኛ ኩነታት ኣብ ከተማ መቐለ ዘሎ ዓመት ስርቂ ዝምታ ብዕጡቓት እውን ከይተረፈ እቶም ወያነ ዕጢቓቶም ዓጢቐዮም ትብሎም ፈዳይ ሕነ ትብሎም ኣንጻር ኤርትራ ዓፋርን ኣምሓራን ዘኽተተቶም ብኦም እዩ ህዝቢ ዝብደል ዘሎ። ስለዚ ካልእ እቲ ናይ ቅትለት ስኳድ ወይ ጉጅለ ተፈጢሩ ከም ዘሎ ዝገልጹ ዜናታት እውን ኣሎ። ሕጂ ጥሜት እንድሕር ኣሎ ስርዓት ኣልቦውነት እንድሕር ኣሎ ፖሊስን ሕጊ ዘኽብር ኣካል እንተዘየለ ከምዚ ዓይነት ፀገም ክፍጠር ምዃኑ ፍሉጥ እዩ። ምናልባሽ ኣማሲኡ
ካብ ኤርትራ ዝተሰምዐ ብስራት እዩ ዝብል ዘሎ ካብ ኤርትራ ዝተሰምዐ ብስራት የለን ሓደ ግዜ ዋላቶም ናይ ኣምሓሩ ቻነላት እውን ዝብልዎ ኣሎ ኤርትራ ንልእላውነት ኣሕሊፋ ኣይትህብን እያ ስለዚ ኣሕሊፋ ስለዘይትህብ ዘድሊ ስጉምታት ኣብ ልዕልቶም ንዶባታ ክትውሕሱ ዝመፁ ሓይልታት ትወስድ ከም ዘላ ፍሉጥ እዩ ኤርትራ ንኣምሓራ ተኸላኺሉ ኣሎ ያድሒንዎ እዩ ዝብል እዚ ኤርትራ ንኣምሓራ ኣድሒንዎ ዘይኮነ ምናልባሽ ኣብዚ ሕጂ እዋን ንኢትዮጵያን ንኤርትራን ስጋት ዝኾነ ሓደ ሓይሊ ኣሎ ስለዚ ንኤርትራን ንኢትዮጵያን ነባሪ ሰላም ንምሃብ ዝግበር ስራሕ ተዘይኮይኑ ንምሓራ ተባሂሉ ዝግበር ስራሕ ዘሎ ኣይመስለንን ዘፍርሕ ናይ ኤርትራ ሰራዊት ናብ ቅድሚት ተጸጊዑ ይብል ኣሎ ብዝኾነ ኣቦትኡ ከም ዘሎ ክንገልጽ ንፈቱ ኣብ ቅድሚት ተጸጊዑ ከምዚ ኮይኑ ሰራዊት ኤርትራ ከምዚ ገይሩ ተባሂሉ ብዙሕ ዜናታት እዩ ዝዝራሕ ግን ዘፍርሕ ድዩ ኩሎም ሓይልታት ናይ ኢትዮጵያ ዝፈርሕዎ ሰራዊት ምዃኑ ፍሉጥ እዩ እንታይ ክገብር ከም ዝኽእል ባዕሎም ዝምስክርሉ ስለ ዝኾነ ለዚ ሓደ ግዜ ዝተጋነነ ዜናታት ክስራሕ ከሎ ከም ዘሎ ከይተወስደ ከይድ ከም ዘለዎ ፍሉጥ እዩ ስለዚ ትግራይ will prevail ዝብል ሓደ ሳንሻይን ዝብል ሰብ ጽሒፉ ኣሎ ብእንግሊዝኛ ትርጉሙ prevail እንታይ እዩ ክትነግረና ተትኽእል ጽቡቕ ነይሩ ኣብ ትግራይ ዘሎ ኩነታት ሰላማዊ ክኸውን ህዱእ ክኸውን ንኩሉ ዝሕጉስ ክኸውን ህዝቢ ብቕሳነት ክነብር ትምኒትና እዩ ትግራይ ብምውራር መሬት ናይ ኤርትራ ብትምኒት ባሕሪ ናይ ኤርትራ ብምዕናው ካልእ ሃብትታት ናይ ቀርኒ ኣፍሪካ ፕሪቬይል ክትገብር ከም ዘይኮነትን ከም ዘይትኽእልን ግን ኩሉ ሰብ ክፈልጦ ዘለዎ ሓቂ እዩ ስለዚ ንሰላም ንጽቡቕ ጉርብትና ክስራሕ እንተዝከኣል ጽቡቕ እዩ ርግእ ኢልካ እቲ ግጭታት ናይ ሰልፍታት ናይ ውድባት ናይ ገለ ጌርካ ክትሓዝ ተዝኽእል ጽቡቕ እዩ ናብ ህዝቢ ናብ ዘይጠቅም ናይ ቆልዑ ጭርጭር ዓበደ ክትወስዶ ብኡ ቢልካ ድማ ሰብ ከተጸልም ጽልእ ክትፈጥር ጽልእ ፈጢርካ ተምጽኦ ነገር የለን ስለዚ እቶም ትጽሕፉ ዕምት ኢልኩም ንውድባትን ሰልፍታት ትድግፉ ኣብ ኩሉ ቁርናዓት ዘለኹም ነዚታት ክትእረሙሉ እንተትኽእሉ ጽቡቕ መስለኒ ስለዚ እዘን ንሕጂ ተዳልየን ዝነበራ ስላይድ ተዳልየን ኣለዋ ሓደ ሰብ ነቲ ትግራይ ፕሪቬይል እንታይ እዩ ኢሉ ዝሓተትክዎ መልሲ ጽሕፈለይ ኣሎ I know what the Tigray prevail means I'm clear with that English okay that's not the point you know if you're Eritrean you're the one who are writing with sunshine if you're Eritrean and be Eritrean okay that's not the matter that's not the issue I don't have any problem with that language. The problem is with your understanding on the current issues. What is true on the ground and what you and your fellow propagandists are talking about, the reality are totally different, okay? So what you have to do is be clear with what is on the ground, okay? What we are seeing in the ground and what people who are, misinforming people are saying is totally different. And we have to work for peace. If you want peace has to come, what you have to do is work for peace. That's what I want to say. ስለዚህ
እዚኣታ እታ ዜና ናይ መበገሲ ናይ ዝመደብ እያ ነይራ ትግራይ እንታይ ትኸውን ኣላ ትዕወት ዶ ትንቆት ክልተ ሰለስተ ዜናታት ምስራሕ ኣይከኣልን እዩ እቲ ህልው ኩነታት ክትገልጾ ፀሓይ ምስ ዓረበ ክኸውን የብሉን ኣብ ግዚኡ ክትገልጾ ጽቡቕ እዩ ስለዚ ኣብ ቀርኒ ኣፍሪቃ ሰላም ዝመጸሉ መንገዲ ኩሉ ሰብ ክሰርሕ እምበር ንሓደ ያዕኒኻ ነቲ ሓደ ክትሃንጾ እንተዘይ ፈቲንካ ጽቡቕ መስለኒ ብዙሓት ሰባት ትጽሕፉ ኣለኹም ንኹሉ ርእይቶታት መልሲ ክህበሉ ኣይክእልን እየ ግን እቲ ከምዚ ዝኣመሰለ ዜናታት ኣብ ካልእ ግዜ ሒዘልኩም ክመጽእ እየ ትግራይ ንኽትዕወት ንሰላም ትስራሕ ትግራይ ንኽትዕወት ንሰላም ትጸልይ ትግራይ ንኽትዕወት ንህውከት ዘይኮነ ንሰላም ትምከር ትግራይ ንኽትዕወት ልዕላውነት ናይ ሃገራት ተኽብር ትግራይ ንኽትዕወት ንህዝባ ትሕለ ትግራይ ንኽትዕወት ንመንእስያታ ብሰላማዊ ዝኾነ ሓሳብ ትጎስጉስ ትግራይ ንኽትዕወት ሰላማዊ ዝኾነ ሓበሬታ ዝዝርግሓ ሚድያታት ክህነፃ ትስራሕ ትግራይ ንኽትዕወት ትግራይ ንኽትስዕር እዚ ካብ ጭሩሖ ወፃኢ ዝኾነ ኣካይዳታት ክትከይድ ክትሰርሕ ክትክእል ኣለዋ ትግራይ ንኽትዕወት ንሰላም ዝሰብኽ መሪሕነትን ማዕከናት ዜናን ሒዛ ክትከይድ ኣለዋ ዓወት ናይ ትግራይ ዓወት ናይቲ ህዝቢ ክኸውን ክእል ኣለዎ ዓወቱ ጥፍኣቱ ክኸውን የብሉን ትግራይ ትስዕር ኣብ ኩናት ጥራይ ኣይኮንካን ክትስዕር ኩናት ጠፊኡ ኣብ ልምዓት ኣብ ሕንፀት ኣብ ስራሕ ኣብ ሰናይ ጉርብትና ኣብ ትምህርቲ ኣብ ሳይንስን ቴክኖሎጂን ዓወት ዝዕወት እዩ ሓያል እምበር ኩናት ሰብ እዩ ዝበልዕ ኩናት ፀጋ እዩ ዝበልዕ ኩናት ዕድላት ናይ ብዙሓት ንጹሃን ሰባት እዩ ዘጥፍእ ስለዚ ብኸምኡ ክንሕዞ እንተንኽእል ጽቡቕ መስለኒ ንሎሚ ዝበልናዮ ትሕዝቶ ኣብዚ ክንፍጽም ኢና ሰላም